በስመ አብ ወወልድ ወመንፈስ ቅዱስ አሃዱ አምላክ። ዝኸበርኩም ህዝበ እግዚኣብሔር፣ ነዚ ቅድስት ቤተ ክርስቲያን ትህቦ ኣገልግሎት ስራሕኩምን ግዜኹምን ኣወሃሂድኩም ብኣንቃዕድዎን ብጥብኣትን ትከታተልዎ ዘለኹም፣ እቲ ክሳብ እዚ ሰዓት እዚ ብደሓነ ሰላም ዓቂቡ ኣበሳናን በደልናን ከይጸብጸበ ብምሕረቱ ጸጊዩ ኣብዚ ሰዓት እዚ በዚ ቅዱስ ኣገልግሎት ክንራኸብ ዝፈቐደልና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ዝኸበርኩም ህዝበ እግዚኣብሔር፣ ንዓይ ንህዝቢ ዝኸውን ህያው ቃሉ ኣብ ኣንደበተይ ከንብር፣ ኩሉ ግዜ ንበረኸት ዘይከውን ቃልን ሓሳባትን ከኣ ካባይ ከልግስ፣ ኣብ ጸሎትኩም ክትዝክሩኒ እናተማሕጸንኩ፣ ንኹልና ከኣ ዝሰምዓ ናይ ኣእዛን መንፈስ፣ ዝዓቁር ጥጡሕ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ኣብቲ ሒዝናዮ ዝጸናሕና ኣርእስትና ኣብ መዝሙር ዳዊት ምዕራፍ 119 ቁጽሪ 164፣ ስለ ጽድቂ ፍርድኻ ኣብ መዓልቲ ሸውዓተ ሳዕ ኣመስግነካ ኣብ ዝብል ኣርእስትና ኣብ ናይ ሓለዋ ግዜ ኢና ዘለና። ሎሚ ከም ፍቓድ እግዚኣብሔር ንሪኦ መበል 11 ክፋል ኮይኑ ናይ መወዳእታ ናይ ሓለዋ ጸሎት እዩ ክኸውን። ክሳብ እዚ ዝረድኣናን ዝደገፈናን ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ናይ ንስሓ ጸሎት። ኦ ጎይታናን መድሓኒናን ኢየሱስ ክርስቶስ ኣምላኽና፣ ኣብ ድቃስና ልዋም፣ ኣብ ስጋና ዕረፍቲ፣ ኣብ ነፍስና ኸኣ ንጽህና ሃበና። ካብ ጽልመት ሓጢኣት ዓቅበና፣ ስቅያት ምርባጽ ኣርግኣልና፣ ዋዒ ስጋና ዝሕለልና፣ ዘይተኣዛዝነት ስጋና ኣቋርጸልና፣ ንቑሕ ዝኾነ ኣእምሮን ትሕትና ዝተሰነየ ሓሳብን ሃበና። ጸጋ ዝመልኦ ታሪኽ፣ ድናሰ ዘይብሉ መንጸፍ፣ ንጹህ መደቀስን ሃበና። ኣብ ትእዛዛትካ ጸኒዕና፣ ኣብ ነብስና እውን ኩሉ ሳዕ ዝኽሪ ፍርድኻ ዓቂብና፣ ለይትን ወጋሕታን ንኸነመስግነካ ተንስኣና። ነቲ ክብረትን ግርማን ዝመልኦ ቅዱስ ስምካ፣ ምስ ርሕሩሕ ኣቦኻን ወሃብ ህይወት መንፈስ ቅዱስን፣ ምሉእ ለይቲ ውዳሴን ግርማን ከነብዝሕ ኣኽእለና፣ ሎምን ንዘለኣለመ ኣለምን። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ንሎሚ ከም ፍቓድ እግዚኣብሔር ንሪኦ መዝሙር ዳዊት 146 ኢና ክንርኢ። 10 ጥቕስታት ኣለዎ። ኣብዚ መዝሙር እዚ ብዝያዳ ተገሊጾም ዘለዉ፣ መጀመርያ ምሉእ ዕድሜና ንእግዚኣብሔር ምምስጋን እዩ። ካልኣይ፣ ኣብ ሰበ ስልጣን ኮነ ኣብ ሰብ ሓይሊ ዘይምውካል እዩ። ሳልሳይ፣ ተስፋናን ረድኤትናን ብኣምላኽ ያዕቆብ ጥራይ ክኸውን እዩ። ራብዓይ፣ ጸጋታትን ረድኤትን እግዚኣብሔር ኣብቶም ዝጽበይዎ። ሓሙሻይ፣ ምጥዋይ መገዲ ረሲኣን። ሻዱሻይ ከኣ ዘለኣለማዊ መንግስትነት እግዚኣብሔር። ሻብዓይን ናይ መወዳእታን ከኣ መሰል ውልድነትና ኣብ ንግስነት እግዚኣብሔር። እዞም ነጥብታት እዚኣቶም ክንርኢ ኢና። ደጊመ ኣብ ጸሎትኩም ክትዝክሩኒ እምሕጸን። ምሉእ ዕድሜና ንእግዚኣብሔር ምምስጋን እዩ። ዘይጅምር የለን፣ ዘየመስግን የለን። እቲ ፍልልዩ ግን እንታይ እዩ? ካብ መዓልቲ ምጅማር መዓልቲ ምፍጻም እበልጽ ስለ ዝብል፣ ብዙሓት ቀዳሞት ዳሕሮት ክኾኑ እዮም። ብዙሓት ዳሕሮት ከኣ ቀዳሞት ክኾኑ እዮም። ብዙሓት ከኣ ብመንፈስ ጀሚሮም ብስጋ ዝውድኡ ኣለዉ ስለ ዝብል ቃል ኣምላኽ፣ እቲ ምስጋናና ምስ ምምርካብን ምስኣንን፣ ምስ ምጽጋብን ጥሜትን፣ ምስ ሽመትን ስዕረትን ዝተተሓሓዘ ዘይኮነስ፣ ምስጋና ናይ እግዚኣብሔር ናይ ባህሪ እዩ። ብባህሪ ዝወሃብ ናይ እግዚኣብሔር ምዃኑ ፈሊጥና፣ ኣብ ትሕቲ ዝኾነ ይኹን ኩነታት ከምቲ ኣብ ናይ ምስጋና ጸሎትና ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ምእንቲ ኩሉ ኩነታትን ነመስግነካ ኣሎና ንብሎ፣ ሙሉእ ዕድሜና ንእግዚኣብሔር ምምስጋን ኣብ ትሕቲ ዝኾነ ይኹን ኩነታት ማለት እዩ። እዚ ናይ ሎሚ መዝሙር ዳዊትና ከነስተንትኖ ተቐሪቡ ዘሎ ኸኣ ከምኡ ኢሉ እዩ ጀሚሩ ዘሎ። ኣብ ቁጽሪ 1 ነብሰይ ንእግዚኣብሔር ኣመስግኒ፣ ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ስለዚ ክሳዕ ዘለኹ፣ ብህይወተይ ክሳብ ዘለኹ፣ ኣብ ጽጋብ ኮነ ኣብ ጥሜት፣ ኣብ ሓጎስ ኮነ ብሓዘን፣ ኣብ ሽመት ኮነ ኣብ ምስዓር፣ ኣብ ኩሉ ነገር ንእግዚኣብሔር ምምስጋን። ኣብ መዝሙር ዳዊት 103 ካብ 1 ጀሚሩ ልበ ኣምላኽ ዳዊት ክሳብ 5 ዘሎ፣ ነብሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባርኽ። ነብሰይ ንእግዚኣብሔር ባርኺ፣ እቲ እተገብረልኪ ሰናይ ኩሉ ኸኣ ኣይትረስዒ። ንሱ ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ ዝፍውስ፣ ንህይወትኪ ካብ ጥፍኣት ዝብጀዋ፣ ብሳህልን ምሕረትን ዝኽልለኪ፣ ንድልየትኪ ብጽቡቕ ነገር ዘጽግብ፣ ንንእስነትኪ እውን ከም ንስሪ ዝሕድስ እዩ እሞ፣ ነብሰይ ንእግዚኣብሔር ባርኺ፣ ዝተገብረልኪ ኩሉ ሰናይ ነገር ከኣ ኣይትረስዒ። ምርሳዕ እቲ ዝኸበደ ሓጢኣት፣ ምርሳዕ እቲ ዝኸበደ ሕማም፣ ምርሳዕ እቲ ዝኸበደ መቕዘፍቲ ምዃኑ እዩ ቃል ኣምላኽ ተጻሒፉ ዘሎ እዩ። ብፍላይ ብፍላይ ከኣ ክርሳዕ ዘይክእል ክርሳዕ ከሎ፣ ደቂ እስራኤል ነቲ ካብ ባርነት ዘውጽኦም ኣምላኽ፣ ነቲ ባሕሪ ጨዲዱ መቒሉ ዘሕለፎም ኣምላኽ፣ ነቲ ኣብ ምድረ በዳ መና ዝምግቦም፣ ሰማያዊ ሕብስቲ መላእኽቲ ዝምግቦም ዝነበረ ኣምላኽ፣ ነቲ ካብ ከውሒ ማይ ዘፈልፍለሎም ዘሎ ኣምላኽ፣ ነቲ መዓልቲ ብደመና ለይቲ ብዓምደ ብርሃን ዝመርሖም ዘሎ ኣምላኽ፣ ገና እቲ ሕብስቲ ኣምላኽ ኣብ ኣፎም ከሎ እዮም ረሲዖሞ፣ ኣማልኽቲ ግበረልና ኢሎም። መወዳእትኡ ኸኣ ኣዝዩ ክፉእ ነገር ኮይኑ ኢሉ። ስለዚ ነብሰይ ንእግዚኣብሔር ባርኺ፣ ክሳዕ ዘለኹ ንህይወተይ ንኣምላኸይ ከመስግኖ እየ። ነዚ ናይ ምስጋና ግዜ ጎይታናን መድሓኒናን የሱስ ክርስቶስ ክብሪ ንዝኽሪ ስሙ ይኹን። ኣብ ወንጌል ዮሃንስ ምዕራፍ 12 ቁጽሪ 35፣ ገና ንቑሩብ መዓልቲ ብርሃን ኣብ ማእኸልኩም ኣሎ። ጸልማት ከየርክበኩም ብርሃን ከለኩም ተመላለሱ። እቲ ብጸልማት ዝመላለስ ናብ ዝኸዶ ኣይፈልጥን። ስለዚ ክሳዕ ዘለኹ ከመስግኖ እየ። ምኽንያቱ ሓደ እኳ ክዓየላ ዘይክእል ጸልማት ትመጽእ ኣላ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ኩሉ ግዜ ኣብ ትሕቲ ዝኾነ ይኹን ኩነታት ንእግዚኣብሔር ከነመስግን እዩ። ምስጋና እንድሕር ዘየልዩ ምጉርምራም እዩ ዝመጽእ። ምስጋና እንድሕር ዘየልዩ ተስፋ ምቑራጽ እዩ ዝመጽእ። ተስፋ ምቑራጽ እንድሕር መጺኡ ከኣ ንድሕሪት ምምላስ እዩ ዝመጽእ። ካብዚ ከምዚ ይሰውረና እግዚኣብሔር። እቲ ካልኣይ ንርእዮ ኣብዚ ምዕራፍ እዚ ዘሎ ኣብ ሰበ ስልጣን ኮነ ኣብ ሰብ ዘይምውካል፣ ኣብ ሰብ ዘበን ዘይምውካል፣ ኣብ ሰብ ሓይሊ ዘይምውካል። ምኽንያቱ ንኹሉ እቲ ንእግዚኣብሔር ዝግባእ ትውክልቲ ኢና ንሰብ ንህቦ ዘለና ማለት እዩ። ኣብ ቁጽሪ 3ን 4ን ከኣ ነዚ እዩ ዝምህረና። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ ኢሉ። ትንፋሱ ይወጽእ፣ ናብ መሬቱ ይምለስ፣ በታ መዓልቲ እቲኣ ከኣ ይጠፍእ እዩ። እቲ ትውከልዎ ሰብ፣ እቲ ትውከልዎ ሓይሊ ገና ንስኻትኩም እንዳተጸበኹሞ ክሓልፍ እዩ። ስለዚ ትውክልትና ኣብ እግዚኣብሔር ጥራይ ክኸውን እዩ። ኣብ ትንቢት ኢሳያስ ምዕራፍ 6 ቁጽሪ 1 እንታይ ተጻሒፉ ዘሎ? በታ ንጉስ ዖዝያን ዝመተላ ዓመት ኣነ ንእግዚኣብሔር ኣብ በሪኽን ልዕልን ዝበለ ዙፋን ተቐሚጡ ከሎ ረኣኽዎ። ዙፋራት ልብሱ ኸኣ ነቲ መቕደስ መሊእዎ ነበረ። ኣብ ልዕሊኡ ድማ ሱራፌል ቆይሞም ነበሩ። ነፍሲ ወከፎም ሽዱሽተ ክንፊ ኣለዎ። በቲ ክልተ ገጹ ይኸድኖ፣ በቲ ክልተ ድማ ነእጋሩ ይኸድኖ፣ በቲ ክልተ እውን ይነፍር። ስለዚ በታ ንጉስ ዖዝያን ዝሞተላ ንእግዚኣብሔር ረኣኽዎ። እንታይ ኮይኑ ዖዝያን ንጉስ ብህይወቱ ከሎ እግዚኣብሔር ነቢ ኢሳያስ ዘይተገልጸሉ? ከምቲ ቅዱሳን ኣቦታት ኣስፊሖም ኣብ ትርጉም ኣቐሚጦሞ ዘለዉ፣ ነቢይ ኢሳያስ ዖዝያን ኣብ ቤት ኣምላኽ ብዙሕ ነውሪ እንዳገበረ ከሎ ንሰብ ስለ ዝፈርሐ ኣብኡ ስለ ዝተወከለ ድላዩ ይግበር ኢሉ ስለ ዝሓደጎ ብህይወቱ ከሎ ክርእዮ ኣይከኣለን። ዖዝያን ብለምጺ ክውቃዕ ከሎ ኸኣ ስለ ዘይገሰጾ ስለ ዘይገንሖ ነቢይ ኢሳያስ እውን ብለምጺ ወቒዕዎ እዩ ማለት እዩ። ክሳብ እግዚኣብሄር ንኪሩብ ልኢኹ ዘጽንዖ ማለት እዩ። ስለዚ እግዚኣብሄር ዖዝያን ምስ ሞተ ንኢሳያስ ዝግለጽ ነቢይ ኢሳያስ ዝግለጸሉ ዘሎ ኣብ መንጎኡን ኣብ መንጎ እግዚኣብሄርን ኣብ መንጎኡን ንመን ኣቐሚጥዎ ስለ ዝነበረ እዩ? ንዖዝያን ንጉስ ኣቐሚጥዎ ስለ ዝነበረ እዩ። ስለዚ እቶም ትፈርሖም ዝነበርካ፣ እቶም ተምልኾም ዝነበርካ፣ እቶም ኣብ ቅድሚኦም ራዕራዕ ትብሎም ነበርካ ሰባት፣ ሰባት ስለ ዝኾኑ ሓሊፎም፣ ኣነ ግን ንዘለኣለም እየ እሞ ኣነ እነኹ ዝግለጸሉ። ሽዑ ከናፍረይ ዝርኹስ ሰብ ኮይነ እምበር፣ ሎምስ ምተኣዘዝኩ፣ ሎምስ ሕራይ ምበልኩኻ፣ ሎምስ ሰባት ኣይምፈራሕኩን ምስ በለ እግዚኣብሄር፣ ክብሪ ንዝኽሪ ስሙ ይኹን፣ ካብቲ መንበረ ጸባኦት ብጒጠት ሓዊ ከናፍሩ ረኺቡ ኣንጺሁ ናብቲ ዓብዪ ተልእኾ ክጽውዖ ከሎ ንርኢ ማለት እዩ። ስለዚ ኣብ ሰብ ምውካል ኢሉ ብመሳፍንቲ በቲ ክረድእ ዘይከኣል ወዲ ሰብ ኣይትወከሉ። ንሰብ ከነፍቅሮ፣ ንሰብ ከነኽብሮ፣ ንሰብ መሰሉ ክንሕልወሉ ግቡእ ነገር እዩ። እቲ ካብ ኣምላኽ ዝርከብ ረድኤት፣ ካብ ኣምላኽ ዝርከብ ጸጋ፣ ንኣምላኽ ክንህቦ ዝከኣል ትውክልቲ ንሰብ ምሃብ ግን ንሰብ ምፍራሕ ኣብ መፈንጠራ የእቱ ኢሉ ቃል ኣምላኽ እዩ። ኣብ ወንጌል ማቴዎስ ምዕራፍ 2 ቁጽሪ 19፣ ሄሮድስ ምስ ሞተ፣ እንሆ ኣብ ግብጺ መልኣኽ እግዚኣብሄር ንዮሴፍ ብሕልሚ ተራእዮ። እቶም ህይወት እዚ ሕጻን እዚ ዝደልዩ መይቶም እዮም እሞ፣ ተንስእ፣ ነዚ ሕጻንን ነዲኡን ሒዝካ ናብ ምድሪ እስራኤል ኪድ። ስለዚ ሄሮድስ 144,000 ዝኣክል ሕጻናት ኣብ ሓጺር ግዜ ኣህሊቑ፣ ደድሕሪኦም ግን ክሓልፍ ከሎ ንርኢ። ስለዚ ንህይወት ነዚ ሕጻን እዚ ዝደልይዋ እንታይ ኮይኖም እዮም? ኩሎም ሓሊፎም እዮም። ስለዚ በቲ ክረድእ ዘይከኣል ወዲ ሰብ ኣይትወከሉ። ሰብ ስልጣን ክህልዎ ክእል፣ ሰብ ሓይሊ ክህልዎ ክእል፣ ሰብ ጸጋ ክህልዎ ክእል፣ ኣብ ሰዓቱን ኣብ ግዜኡን ክገብር ይኽእል ይኸውን። ግን ንዕዮ እግዚኣብሄር፣ ንኣምልኾ እግዚኣብሄር ዝውክል ኣብ ቅድሜና ክህሉ ብፍጹም ከም ዘይግባእ ቃል እግዚኣብሄር ዝነግረና። ምኽንያቱ እቲ ኣብ ሰብ ዝውከል እንታይ ይኹን? ርጉም ይኹን ኢሉ ቃል ኣምላኽ። ኣብ ቀዳማይ ነገስት ምዕራፍ 22 ቁጽሪ 28፣ ሚክያስ ድማ ብርግጽ ብሰላም እንተ ተመሊስካስ እግዚኣብሄር ብኣይ ኣይተዛረበን፣ ኣቱም ህዝቢ ኩላትኩም ከኣ ስምዑ በለ። ኣከኣብ ምስ ጸውዖ፣ ምስ ዮሳፍጥ ምስ ከዱ፣ እቲ ሚክያስ ናይ ኣምላኽ ሰብ ንኣከኣብ ኩሉ እቲ ዝኸውን እዩ ነጊርዎ እዩ። ኩሉ እቲ ዝኸውን ነጊርዎ። በዓል ስልጣን እዩ፣ ነቢያት ይቐትል ኣሎ፣ ይዕምጽ ኣሎ፣ ክኣስረኒ እዩ፣ ክቐትለኒ ኢሉ ኣይፈርሕን። ኩሉ እቲ ዝኸውን ነጊርዎ። ምስ ነገሮ ግን እንታይ ኢሉ? ኣነ ክሳብ ዝምለስ እንጌራ መከራን ማይ መከራን ኣስትይዎ፣ ኣነ ክሳብ ዝምለስ ከኣ ኣብ እስሪ ቤት ኣጽንሕዎ እዩ። ብትብዓት እቲ እግዚኣብሄር ዝውከል ሚክያስ ወዲ ይሙላ ግን፣ ነቢይ ሚክያስ፣ ንስኻ ብደሓነ ሰላም እንተ ተመሊስካ እግዚኣብሄር ብኣይ ኣይተዛረበን፣ ስለዚ ካብቲ ወፊርካዮ ዘለኻ ኣይትምለስን ኢኻ። ክብሪ ንዝኽሪ ስሙ ይኹን። እዚ ትብዓት እዚ፣ እዚ ጸጋ እዚ ኣብ እግዚኣብሄር ስለ ዝተወከለ እምበር፣ እቲ ንጉስ ሕያዋይ ምዃኑ፣ ኣከኣብ ብዙሕ ነቢያት ዘህለቐ ስለ ዝኾነ፣ ኣከኣብ የናሕስየለ ኢሉ ኣይኮነን። ትውክልቱ ኣብ እግዚኣብሄር ስለ ዝገበረ ጥራሕ እዩ። ስለዚ በቲ ክረድእ ዘይከኣሎ ወዲ ሰብ ብኡ ኣይትወከሉ ኢሉ ትውክልትና ኣብ እግዚኣብሄር ክኸውን። መገድኻ ንእግዚኣብሄር ኣማዕቕቦ፣ ንሱ ኸኣ ክድግፈካ እዩ። ስለ ቃላቱ እግዚኣብሄር ዝተመስገነ ይኹን። ሳልሳይ ነጥብና፣ ተስፋናን ረድኤትናን ብኣምላኽ ያዕቆብ ጥራይ ክኸውን እዩ። ኣብ ሰብ ኣይትወከሉ ስለ ዝበለ፣ ኣብ ምንታይ ደኣ ኢና ክንውከል? ኣብ መን ኢና ኸ ክንውከል ዘለና? ተስፋናን ረድኤትናን ብኣምላኽ ያዕቆብ ጥራይ ይኹን። ስለዚ ንምንታይ ኣምላኽ ያዕቆብ ኢሉ ኣብዚ ብፍሉይ ኣቐሚጥዎ እዩ? ኣብ ቁጽሪ 5፣ ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሄር ኣምላኽ ዝገበረ ሰብ ብፁዕ እዩ። እቲ ያዕቆብ ናብ እግዚኣብሄር ዝተወከሎ ትውክልቲ እንታይ እዩ ዝመስል ነይሩ? ቅድሚ ምላዱ ተስፋ ዝተነግረሉ፣ ብሓላፊ ብልዒ ዘይሓልፍ ብኹርና ዝመረጸ፣ ካብ ኤሳው ሓዉ ክሃድም ከሎ እግዚኣብሔር ዝተገልጸሉ፣ ስለ ሕጊ እግዚኣብሔር ቃል ኪዳን 14 ዓመት ዝተገዝአ፣ 20 ዓመት እሙን ኣገልጋሊ ኮይኑ ንእንዳ ላባ ዝተገዝአ፣ ንኽብሪ ኤሳው ሓዉ ሸውዓተ ግዜ ኣብ ምድሪ ዝተደፍአ ያዕቆብ ትውክልቱ ኣብ እግዚኣብሔር ስለ ዝገበረ እዩ። ኣብ ሰብ ከይፈርሐ፣ ኣብ ሰብ ከይተወከለ ስለ ዝተጓዕዘ ኸኣ እግዚኣብሔር ክጣበቐሉ ከሎ፣ እግዚኣብሔር ክረድኦ ከሎ፣ እግዚኣብሔር ክድግፎ ከሎ ንርኢ እዩ። ገለ ካብኡ ኣብ ዘፍጥረት 31 ቁጽሪ 29 28፣ ክፉእ ክገብረኩም ኣብ ኢደይ ስልጣን ኣሎኒ። ኣምላኽ ኣቦኹም ግና ትማሊ ለይቲ ንያዕቆብ ጽቡቕ ኮነ ክፉእ ከይትዛረቦ ተጠንቀቕ ኢሉ ተዛረበኒ። ስለ ቃላቱ እግዚኣብሔር ዝተመስገነ ይኹን። ላባ ኣኩኡ ወይ ከዓ ኣኩኡን ሓሙኡን እዩ ከምኡ ዝብል ዘሎ። ምኽንያቱ ድሕሪ 20 ዓመት ካብ ባርነት ላባ ምስ ወፀ፣ ክመልሶ ብሓይሊ ኢሉ ኣብ ዝኸበበሉ እዋን እግዚኣብሔር መልኣኽ ልኢኹ ንያዕቆብ ክፉእ ኮነ ጽቡቕ ከይትዛረቡ። ስለዚ እንታይ ይብል ቃል ኣምላኽ? ጠበቕኦም ሓያል እዩ እሞ ኮፍ ኢሎም ከለዉ ንምጉቶም ይውድኣሎም። ስለዚ ያዕቆብ ኣብ መወዳእታ ካብቲ ኩሉ ዝሓለፎ ኣብ 32 ኦሪት ዘፍጥረት ምዕራፍ 28፣ ንሱ ኸኣ ምስ ኣምላኽን ምስ ሰብን ተቓሊስካ ኣሕሚቕካ ኢኻ እሞ ደጊም ስምካ እስራኤል ደኣ እምበር ያዕቆብ ኣይበሃል። ምስ ኣምላኽን ምስ ሰብን ተቓሊስካ ኣሕሚቕካ ኢኻ። ንእግዚኣብሔር ኣብ ምምላኽ፣ ሕጊ እግዚኣብሔር ኣብ ምዕቃብ እሙን ኮንካ ተራኺብካ ኢኻ። ኣብ ሰብ ኣይተወከልካን፣ ሰብ ኣይፈራሕኻን፣ ናብ ሰብ ግልጽ ኣይበልካን፣ ካብ ሰብ ረድኤት ኣይተጸበኻን፣ ካብ ሰብ ጠቕሚ ኣይተጸበኻን። ኣብቲ ሕልኽላኽ ዝበዝሖ እዋን እውን ንድሕሪት ኣይተመለስካን እሞ፣ ምስ ሰብን ምስ ኣምላኽን ተቓሊስካ ኣሕሚቕካ ኢኻ ኢሉ እግዚኣብሔር ሞጎስ ክህቦ ከሎ። ስለዚ ኣብቲ መከራ ዝበዝሐ፣ ኣብቲ ሓያላትን ዓመፅትን ኣብ ቅድሜና ዝተገተሩሉ እዋን ኣምላኽ ያዕቆብ ህያው ኢልና ኣብ እግዚኣብሔር፣ ኣብ ኣምላኽ ያዕቆብ ጥራይ ክኸውን ትውክልትና እቲ ቃል ዘዘኻኽረና እዩ። ራብዓይ፣ ጸጋታትን ረድኤትን እግዚኣብሔር ኣብቶም ዝጽበይዎ እዩ። ኣብ ሰብ ከይተወከልና ኣብ እግዚኣብሔር ተወኪልና ንእግዚኣብሔር እንተተጸቢናዮ እንታይ እዩ ዓስብና? እንታይ እዩ ጠቕምና? ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለኣለም ዝሕሉ እዩ። ንጥቑዓት ፍትሒ ዘውፅኣሎም፣ ንጥሙያት እንጌራ ዝህቦም፣ ንእሱራት ዝፈትሖም፣ ነዒንቲ ዕውራት ዝኸፍተን፣ ንዝደነኑ ዘቕንዖም፣ ንጻድቃን ዘፍቅሮም፣ ንስደተኛታት ዘዕቕቦም፣ ንዘኽታምን መበለታትን ይኣልዮም። ኣብ ኣምላኽ ያዕቆብ ክንውከል ከለና ኣብ ንግፋዓሉ ግዜ ፍትሒ የውፃልና። ንያዕቆብ ክፉእ ኮነ ጽቡቕ ከይትዛረቦ ኣብ ዝጠመናሉ ብበረኸቱ ይምግበና። ኣብ ስለ ቅዱስ ስሙ ኣብ ዝተኣሰርናሉ ከምቲ ንዮሴፍ ዘኽበሮ ኣብኡ የኽብረናን ካብኡ ይፈትሓናን። ኣብቲ ድንግርግር ዝብለሉ ነዒንትና የብርሆ። ምኽንያቱ ነዒንቲ ዕውራት እንታይ ይገብረን? ይኸፍተን ኢሉ። ዑረት ናይ ስጋ ጥራይ ኣይኮነን፣ ዑረት ናይ ነፍሲ እዩ ማለት እዩ። እግዚኣብሔር ንዝደነኑ የቕንዖም እዩ። ቃል ኣምላኽ ህያው እዩ። ንድኻ ካብ ሓመድ ካብ ጓሓፍ ኣልዒሉስ ምስ መኳንንቱ የቐምጦ፣ ንመኻን ከዓ ኣደ ቆልዑ ገይሩ ብሓጎስ የንብራ እዩ። እግዚኣብሔር ንዝደነኑ እንታይ ይገብሮም? ንዝደነኑ የቕንዖም። ብዝተፈላለየ ምኽንያት ተስፋ ቆሪጾም፣ ተስፋ ቆሪጽና ርእስና ኣብ ዘድነናሉ ግዜ ርእስኻ ቅንዕ ዝብል ህያው ኣምላኽ እዩ። እግዚኣብሔር ንስደተኛታት የዕቕቦም። ኣብ ቦታ ግልያነት ጎይታ ዝገብር ኣምላኽ እቲ ንዮሴፍን ንዳንኤልን ንኣናንያን ንኣዛርያን ንሚሳኤልን ኣብ ባቢሎንን ኣብ ግብፅን ዘኽበረ ህያው ኣምላኽ ንስደተኛታት እንታይ ይገብሮም? ዕቑባ ይኾኖም እዩ። ኣብ ቦታ ግልያነት ከዓ ጎይቶ ትገብሮም ኢሉ። እግዚኣብሔር ንዘኽታማትን ንመበለታትን ይኣልዮም። ክንድቦን ክንድደን ኮይኑ ይሓልን ይምግብን። ስለዚ ከዓ እዩ ኣምላኽ ያዕቆብ ዝረድኤቱ ተስፍኡ ከዓ ኣብ እግዚኣብሔር ዝገበረ ኣምላኽ ዝገበረ ሰብ ብፁዕ እዩ። ኣብ ቁፅሪ 6 ንሰማይን ንምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለኣለም ዝሕሉ። እግዚኣብሔር ዘለኣለማዊ ስለ ዝኾነ፣ እግዚኣብሔር ንባዕሉ ኸዓ ሓቂ ስለ ዝኾነ፣ ንሓቂ ክትፈልጥዋ ኢኹም፣ ሓቂ ኸዓ ሓራ ከተውፅኣኩም እያ። ሓሙሻይ፣ ምጥዋይ መገዲ ረሲኣን እዩ። ኣብ ሆሴዕ ምዕራፍ 14 ቁፅሪ 9፣ መገዲ እግዚኣብሔር ቅኑዕ እዩ፣ ጻድቃን ይመላለስሉ፣ መፍረስቲ ግን ኣብኡ ይወድቁ እዮም እሞ፣ ነዚ ዘስተውዕሎስ ኣየናይ ጥበበኛ እዩ? ዝፈልጦኸ ኣየናይ ለባም እዩ? ምኽንያቱ እግዚኣብሔር ነቲ ቅዱሳኑ እዚ ኩሉ ነገር ክገብር ከሎ፣ ንመገዲ ረሲኣን ግን እንታይ ኢሉ? ንመገዲ ረሲኣን ግና ይጠዋውያ እዩ። ኣብ ዘኍልቍ ምዕራፍ 32 ቁፅሪ 13፣ ኩራ እግዚኣብሔር ከኣ ኣብ እስራኤል ነደደ እሞ፣ እቲ ኣብ ቅድሚ እግዚኣብሔር ክፉእ ዝገበረ ወለዶ ክሳዕ ዝውዳእ 40 ዓመት ኣብ በረኻ ኮለል ኣበሎም። ካብ ራምሴስ፣ ካብቲ ሓወልቲ ዝሰርሕሉ ንእስራኤል ካብ 12 መዓልቲ ዘይሓልፍ እዩ። ክወርዱ ከለዉ ክንደይ መዓልቲ ከም ዝወሰደሎም ተመዝጊቡ ኣሎ እዩ። ግን 40 ዓመት ኮለል ኢሎም። እንታይ ስለ ዝኾኑ? ቃል ኣምላኽ ኮለል ምባሎም እንታይ እዩ? ኣብ ቅድሚ እግዚኣብሔር ክፉእ ዝገበረ ወለዶ እዩ። ክሳዕ ዝውዳእ 40 ዓመት ኣብ በረኻ ኮለል ይበሉ። ካብቶም ልዕሊ ፍርቂ ሚልዮን ዝኾኑ ህዝብታት በጀካ ካሌብን እያሱን ኩሎም ኣብ በረኻ እዮም ተሪፎም። ካብዚ ከም ዝሰውረኒ። ስለዚ 40 ዓመት ዝወስድ ኣይኮነን። ብሰንኪ ኣበሳኹም ሓንቲ መዓልቲ ክንዲ ሓንቲ ዓመት ገይረልኩም ኣለኹ። እቲ መገዲ 40 መዓልቲ ዝወስድ መገዲ፣ እንተነዊሕ 40 መዓልቲ ዝወስድ መገዲ 40 ዓመት ግን ወሲዱ። እዚ ኸዓ ብምንታይ እዩ ተናዊሑ? በቲ ክፍኣት ናይ ደቂ ሰባት ስለ ዘይተመልሱ፣ ስለ ዘይተነስሑ እዩ። ሕጊ እግዚኣብሔር ምፍራስ ንመገድና ክሳብ ክንደይ ከም ዝሓላልኾ ክገልጽ ከሎ ኣብ ዘዳግም 28 29፣ ዕውር ብጸልማት ሃሰስ ከም ዝብል ድማ ብቐትሪ ሃሰስ ክትብል ኢኻ እዩ። ኣብ መገድታትካ እውን ኣይክቐንዓካን፣ ወርትግ ጥቑዕን ዝሙትን ትኸውን፣ ዘድሕነካ ኸኣ የልቦን። ነቲ መድሓኒና ዝኾነ ኣምላኽ ድሕር ገዲፍናዮ፣ ሕግታቱ እንተፍሪስና፣ ትእዛዛቱ እንተ ደኣ ግሂስና፣ እቲ ዝመጽእ እንታይ ኢሉ? ዕውር ብጸልማት ሃሰስ ከም ዝብል ድማ ብቐትሪ ሃሰስ ክትብል ኢኻ። ኣብ መገድታትካ እውን ኣይክቐንዓካን እዩ። ወርትግ ጥቑዕን ዝሙትን ትኸውን፣ ዘድሕነካ ኸኣ የልቦን እዩ። እግዚኣብሔር ካብዚ ከምዚ ይሰውረና። ኣብ መዝሙር ዳዊት ምዕራፍ 1 ቁጽሪ 5ን 6ን፣ ንመገዲ ጻድቃንሲ እግዚኣብሔር ይፈልጣ እዩ እሞ፣ መገዲ ረሲኣን ግና ክትጠፍእ እያ። ስለዚ ረሲኣን ኣብ ፍርዲ፣ ሓጥኣን እውን ኣብ ማሕበር ጻድቃን ኣይክቖሙን እዮም። እግዚኣብሔር ንመገዲ ጻድቃን ይፈልጣ፣ መገዲ ረሲኣን ግና ክትጠፍእ እያ። ስለዚ ዓማጺ ኩሉ ግዜ ክዕምጽ ኣይነብርን፣ በዳሊ ኩሉ ግዜ ክብድል ኣይነብርን። ሓጢኣት ዘስተማቐረ ኩሉ ግዜ ብሓጢኣት ክነብር ኣይክእልን። እግዚኣብሔር ሓደ መዓልቲ መወዳእታ ይገብረሉ እዩ። መወዳእታ ይገብረሉ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ መገዲ ረሲኣን ክትጠፍእ እያ ማለት እንታይ ማለት እዩ? ኣብ ጉዕዞ መኪና ካብቲ ጽርግያ፣ ካብቲ መስመር እንተ ደኣ ወጽያ፣ ዝኾነ ርሕቐት ክትከይድ ትኽእል እያ። ጸድፊ ክኸውን ይኽእል፣ ጎልጎል ክኸውን ይኽእል። ስለዚ እምኒ ክዓግታ እዩ፣ ገረብ ክዓግታ እዩ፣ ዝኾነ ክዓግታ እዩ፣ ሩባ ክዓግታ እዩ። ካብቲ መስመር ድሕር ወጽያ ግድን ጠጠው ክትብል እዩ። ስለዚ መገዲ ረሲኣን ክትጠፍእ እያ ኢላ። እግዚኣብሔር ንመገዲ ረሲኣን ይጠዋውያ እዩ። እዚ ዝብለና ዘሎ እንታይ እዩ? ካብ ረሲእነት ክንርሕቕ። ብመገዲ ረሲእነት ንኸይድ፣ ኩሉ ነገር ዘይሰልጥ፣ ዓስቢ ረሲእነት ከዓ ሞት ስለ ዝኾነ፣ ካብኡ ንኽንርሕቕ እዩ። እቲ መገዲ ረሲኣን ዝኸድዎ መገዲ፣ ጎይታናን መድሓኒናን የሱስ ክርስቶስ ኣነጺሩ ኣብ ወንጌል ማቴዎስ ምዕራፍ 7 ብዛዕባ እታ ገፋሕን ጸባብን ኣፍ ደገ ኣብ ቁጽሪ 15፣ 14ን 15ን ኣነጺሩ ጽሒፍልና ኣሎ። ክልተ መገዲ ከም ዘሎ፣ እቲ ሓደ ገፊሕ ከም ዝኾነ፣ ብዙሓት ከኣ ከም ዝኸድዎ፣ ብዙሓት ከም ዝኸድዎ፣ መወዳእትኡ ግን ጥፍኣት፣ መወዳእትኡ ግን ሞት ምዃኑ። እቲ ሓደ መገዲ ኸኣ ኣዝዩ ጸቢብ፣ ግን ውሑዳት ዝኸድዎ፣ ናበይ ዘእቱ እዩ? ናብ ናይ ዘለኣለም ህይወት ዘእቱ እዩ። ስለዚ ነቲ ብዙሓት ዝኸድዎ፣ ብምግፍሑ ከይረኣና መወዳእትኡ እንታይ እዩ? ምክንያቱ ካብ መዓልቲ ምጅማር መዓልቲ ምውዳእ፣ መዓልቲ ምፍጻም ይበልጽ እዩ። ስለዚ እቲ ገፊሕ መገዲ ድላይካ ግበር፣ ድላይካ ተዛረብ፣ ድላይካ ብላዕ፣ ድላይካ ስተ፣ ኣብ ዝደለኻዮ ወዓል፣ ኣብ ዝደለኻዮ ሕደር ዝብል ክኸውን ከሎ እቲ ገፊሕ መገዲ፣ እቲ ጸቢብ መገዲ ግን እንታይ እዩ ዝብል? ዝግብኣካ ደኣ እምበር ደስ ዝበለካ ኣይትግበር። ብሕጊ እግዚኣብሔር፣ ብቓል እግዚኣብሔር ደኣ እምበር ብሓሳብ ርእስኻ ወይ ብናይ እግዚኣብሔር ዘይኮነ ሓሳብ ኣይትመራሕ። ስለዚ እዚ እንተኾይኑ ብትኽክል ጸቢብ እዩ። እስመ መቃን ወጠዋይ ምህዋራ እዩ። ብጣዕሚ ጸቢብ እዩ፣ ግን እቲ ተስፍኡ እንታይ እዩ? ኣብ ናይ ዘለኣለም ህይወት እዩ ዘእቱ። ስለምንታይ እዮም እቲ ገፊሕ መገዲ ብዙሓት ዝኸድዎ? ናታቶም ጥራይ ዘይኮነ ብዙሓት ንኽስዕብዎም እውን ምኽንያት ይኸውን። እግዚኣብሔር ዘስተውዕል ኣእምሮ ይሃበና። ዝተማህሩ ሰባት፣ ዝፈልጡ ሰባት፣ ዓቕሚ ዘለዎም ሰባት ክኸዱ ክርኢ ከሎ ብዙሓት ዝደናገር፣ እዚ ምሁር እንዲ ብኡ ዝኸይድ ዘሎ ጽቡቕ ስለ ዝኾነ እዩ ዝኸዶ ዘሎ ኢሉ ስለ ዝሓስብ፣ ብዙሕ ግዜ እቲ ብዙሕ ነገር ዝስዕቦ ከም ጽቡቕ ነገር መለለዪ ስለ ዝርእዮ፣ ኣብ ቃል ኣምላኽ ግን ብዙሓት ስለ ዝኸድዎ ነገር ሓቂ ክኸውን ኣይክእልን። ሓቂ ዝኸውን ኣብ ቃል እግዚኣብሔር ምስ ዝምስረት ጥራይ እዩ። ስለዚ ኸኣ እዩ፣ እስመ ብዙሃን ጽዉዓን ውሑዳን ሕሩያን፣ ዝተጸውዑ ብዙሓት እዮም፣ እቶም ሕሩያት ግን ውሑዳት እዮም ኢሉ። እግዚኣብሔር ምስኦም ይጸንበረና። ሻዱሻይ ዘለኣለማዊ መንግስትነት እግዚኣብሔር እዩ። እግዚኣብሔር ዘለኣለማዊ ንጉስ፣ እግዚኣብሔር መንግስቲ ናይ ባህርዩ እዩ። ካልኦት ፍጡራት ብግዜ ይነግሱ፣ ብግዜ ኸኣ ይሰዓሩ፣ ብግዜ ይውለዱ፣ ብግዜ ኸኣ ይሞቱ እዩ። ብዙሓት ሓያላት ኣብ ዓለምና፣ ዓለምና ዝመዝገበቶም፣ ቃል ኣምላኽ ዘመዝገቦም ብዙሓት ሓያላት ንሓይሎም ኣብ ሓይሊ እግዚኣብሔር ኣመርኲሶም ኣብዛ ዓለም እዚ ቅዱስ ታሪኽ ገዲፎም ዝሓለፉ ብዙሓት ብሓይሊ እግዚኣብሔር ዝበርትዑ ኣለዉ። ነቲ እግዚኣብሔር ዝሃቦም ሓይሊ ናብ ክፍኣት ለዊጦም ታሪኾም ኣባላሽዮም ዝሓለፉ ሓያላት ከኣ ኣለዉ። ናይ እግዚኣብሔር መንግስቲ ግን ንዘለኣለም ይነብር እዩ። ኣብ ቁጽሪ 10 እግዚኣብሔር ንዘለኣለም ይነግስ እዩ፣ ወጽዮን ኣምላኽኪ ንውሉድ ወለዶ ይነግስ እዩ። ናይ ዘለኣለም፣ ናይ እግዚኣብሔር ዘለኣለማዊ መንግስቲ ምፍላጥ እንታይ እዩ ዝረድኣና? እግዚኣብሔር ኣብ ኩሉ ዝርከብ፣ እግዚኣብሔር ኩሉ ዝኽእል ምዃኑ እንታይ እዩ ዝረድኣና? ናብ እግዚኣብሔር ክንውከል፣ ናብ እግዚኣብሔር ብንስሓ ክንምለስ ይረድኣና። ልቢ ኣምላኽ ዳዊት፣ ካባኻስ ናበይ ክኸይድ እዩ? ካባኻ ናበይ ክኸይድ? ንሰማይ እንተ ደየብኩ ንስኻ ኣለኻ፣ ትሕቲ መሬት ተኣተኹ ንስኻ ኣለኻ፣ ካባኻስ ናበይ ክኸይድ እንዳበለ እዩ። ኣብ ወንጌል ሉቃስ ምዕራፍ 1 ቁጽሪ 33 መልኣከ መበስር ቅዱስ ገብርኤል ከበስራ ከሎ፣ ንሱ ኣብ ቤት ያዕቆብ ንዘለኣለም ክነግስ እዩ፣ መንግስቱ ኸኣ መወዳእታ የብሉን። ክብሪ ንዝኽሪ ስሙ ይኹን። ኣብ ቤት ያዕቆብ ክነግስ እዩ፣ ኣብ እስራኤል ክነግስ እዩ ክበሃል ከሎ፣ ብዙሕ ግዜ ደቀ መዛሙርቲ እውን ከይተረፈስ ስጋዊ ንግስነት ይጽበዩ ነይሮም። ምኽንያቱ ድሕሪ ትንሳኤ እውን ቅድሚ ዕርገቱ ኣብ ግብረ ሃዋርያት ከም ንሪኦ ምዕራፍ 1 መኣስ ኢኻ ንእስራኤል መንግስቲ ትመልሰላ እንዳበሉ ክሓትዎ ከሎ ኢና ንርኢ። ንሱ ኣብ ቤት ያዕቆብ ንዘለኣለም ክነግስ እዩ፣ ንመንግስቱ ኸኣ መወዳእታ የብሉን። እግዚኣብሔር ንዘለኣለም ይነግስ እዩ። እግዚኣብሔር ንዘለኣለም ይነግስ። እቲ ንሕና ንጽበዮ ዘለኣለማዊ ህይወት፣ ዘለኣለማዊ ንግስነት ከኣ ኣብዚ ናይ እግዚኣብሔር ዘለኣለማዊ ንግስነት ዝተመርኮሰ እዩ። እዚ ስለ ዝኾነ ኸኣ ወጽዮን ንኣምላኽኪ ንውሉድ ወለዶ ይነግስ እዩ። ሃሌሉያ እዩ። ኣብ ዕብራውያን ምዕራፍ 1 ቁጽሪ 8 ብዛዕባ ወዱ ግና ኣታ ኣምላኸይ ዙፋንካ ንዘለኣለም ይነብር፣ በትሪ መንግስትኻ እውን በትሪ ቅንዕና እያ። እቲ እተሰገወ ሕፃን፣ እቲ እተሰገወ መድሓኒት መን ምዃኑ ብስጋ ይርእይዎ ስለ ዝነበሩ፣ ብእኡ ኸኣ ይዕንቀፉ ስለ ዝነበሩ፣ ጎይታ የሱስ ክርስቶስ ከኣ ብኣይ ዘይዕንቀፍ ብፁዕ እዩ ኢሉ ተስፋ ስለ ዝሃበና፣ መልኣከ መበስር ብዛዕባ ዘለኣለማዊ መንግስቱ ክገልጽ ከሎ፣ ንኸይንዕንቀፍ እዩ። ንኸይንዕንቀፍ ከም ሕፃን ክረአ ከሎ፣ ታራ ሰብ ተሰግዩ ስጋና ለቢሱ ልክዕ ከማና መሲሉ ክረአ ከሎ ከይንዕንቀፍ ምእንቲ ንመንግስቱ መወዳእታ የብሉን። ስለዚ እግዚኣብሔር ንዘለኣለም ይነግስ ምስ በለ፣ እሞ ኸ ንእግዚኣብሔር ንዘለኣለም ዝነግስ ተኾይኑ፣ ነቲ ዘለኣለም ንጉስ ዝኾነ ጽዮን ኣምላኽኪ ንውሉድ ወለዶ ይነግስ እዩ። ሻብዓይን መወዳእታን መሰል ውልድነትና ኣብ ንግስነት እግዚኣብሔር። እቶም ኩሎም ዝረኣናዮም ነጥብታት መወዳእቱ ድሕነት እዩ። ድሕነትና፣ ድሕነት ህዝብና፣ ድሕነት መጓሰና እዩ። ኩሉ ኣገልግሎት፣ ናይ ቅድስቲ ቤተ ክርስቲያን ኣገልግሎት፣ ክርስቲያናዊ ኣገልግሎት፣ እታ ናይ መወዳእታ ዕላማ ድሕነት እዩ። ስለዚ መሰል ውልድነትና ኣብ ንግስነት እግዚኣብሔር። ኣብ ወንጌል ማቴዎስ ምዕራፍ 16 ካብ 24 ጀሚሩ ጎይታና የሱስ ክርስቶስ፣ ሰብ ኩሉ ዓለም ረቢሑ ነብሱ እንተጥፍአ እንታይ ይጠቕሞ? ሰብከ በጃ ነብሱ እንታይ ዘይምሃበ? ሰብከ በጃ ነብሱ ኩሉ ዓለም ረቢሑ ነብሱ እንተጥፍአ እንታይ ይጠቕሞ? ጸሎትና፣ ስብከትና፣ ትምህርትና፣ ቅዳሴና፣ ወንጌልና፣ ኩሉ ኣገልግሎት ናበይ ዘተኮረ እዩ? ናብ ድሕነትናን ድሕነት መጓሴናን። ስለዚ እሱ እንተዘይኮይኑ ኩሉ ብላሽ ይኸውን። ኣስማትኩም ኣብ መጽሓፍ ህይወት የለን እንተ ደኣ ተባሂሉ ኩሉ ኣገልግሎት ብላሽ ይኸውን። እቲ መርዓዊ ክኣቱ ከሎ ከይኣተኻ እንድሕር እቲ ማዕጾ ተዓጽዩ ብድንግልና ምንባር ኩሉ ኣገልግሎት እንታይ ይኸውን? ብላሽ ይኸውን። እግዚኣብሔር ይሰውረና። ስለዚ ኩሉ ኣገልግሎትና ኣብ ነፍሲ ወከፍ ስጉምትና ንድሕነተይ ድዩ? ንዘለኣለማዊ ህይወት ዝኸውን ድዩ? ንዘለኣለማዊ ህይወት ዕንቅፋት ዝኸውን ድዩ? ንዓና ጥራይ ዘይኮነ ንመጓሰና ኸኣ። ምኽንያቱ እቲ ረሲእ ብረሲእነቱ ክጠፍእ እዩ። ነቲ ረሲእ ምሂርካ ካብ ረሲእነት እንተዘይመሊስካዮ ግን ብደም እቲ ረሲእ ክትሕተት ኢኻ ዝብል ኣምላኻዊ ስምዕታ፣ ኣምላኻዊ መጠንቀቕታ ኣሎ። እግዚኣብሔር ንዘለኣለም ይነግስ፣ ወጽዮን ኣምላኽኪ ንውሉድ ወለዶ ይነግስ እዩ። ኣብዚ ንግስነት እግዚኣብሔር ዘሎ መሰል ውልድነት ኣብ ዮሃንስ ምዕራፍ 1 ቁጽሪ 12፣ ነቶም ዝተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም። ክብሪ ንዝኽሪ ስሙ ይኹን። እዚኦም መሰል ክረኽቡ ከለዉ መሰሎም ዝተመንጠሉ ከኣ ኣለዉ። ካብዚ ከም ዝሰውረና እንታይ ስለ ዝኾኑ? ናብቶም ናቱ መጸ፣ እቶም ናቱ ግና ኣይተቐበልዎን። ስለዚ ንግስነትን ክህነትን መንጢሉ እዩ ንኣህዛብ ዝህቦም። ናብቶም ናቱ መጸ፣ እቶም ናቱ ግና ኣይተቐበልዎን። ስለዚ ነዚ ኢና መሰል ውልድነትና ኣብ ንግስነት እግዚኣብሔር፣ ንዕኡ ኣብ ምቕባልን ቃሉ ኣብ ምእዛዝን ብሕጋታቱን ብስርዓታቱን ኣብ ምምልላስን መሰል ውልድነትና ኣብቲ ዘለኣለማዊ መንግስትነት ናይ እግዚኣብሔር ዘለኣለማዊ ህይወት፣ ዘለኣለማዊ ንግስነት ክህልወና እሱ እዩ እቲ ተስፋ ኢሉ። ኩሉ ግዜ ኣመስግኑ። ትውክልትኹም ኣብ እግዚኣብሔር ኣምላኽ ያዕቆብ ጥራይ ይኹን፣ ኣብ ሰብ ኣይትወከሉ ክብለና ከሎ ደጋጊሙ ንምንታይ እዩ? ናብዚኣ ከብጽሓና እዩ። ነቶም ዝተቐበልዎ ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም። እዚ መሰል እዚ ኣብ ራእይ ዮሃንስ ምዕራፍ 22 ቁጽሪ 3 ክሳብ 5 እንድሕር ርኢና፣ ደጊምሲ መርገም ከቶ ኣይክኸውንን እዩ። ናይ ኣምላኽን ናይቲ ገንሸልን ዙፋን ኣብኡ ክኸውን እዩ፣ እቶም ባሮት እውን ከገልግልዎ። ገጹ ክርእዩ እዮም፣ ስሙ እውን ኣብ ግንባሮም ክኸውን እዩ። እግዚኣብሔር ኣምላኽ ከብርሃሎም፣ ንዘለኣለም እውን ክነግሱ እዮም እሞ፣ ድሕሪ ደጊምሲ ለይቲ ኣይክኸውንን እዩ፣ ብርሃን ቀንዴልን ብርሃን ጸሓይ እውን ኣይከድልዮምን እዩ። ክብሪ ንዝኽሪ ስሙ ይኹን። ሰማእታት ብስጋ ዘይቅንዘዉ ኮይኖም ኣይኮኑን። ነዚ ክብሪ እዚ ስለ ዝተራእዮም እዮም። ነዚ ክብሪ እዚ ከይተርፎም እዮም፣ ንሕና ክርስትያን ኢና፣ ንሕና ደቂ ክርስቶስ ኢና፣ ኣምላኽ ኣይንኽሕድን፣ ሰባት ኣይነምልኽን፣ ጣኦት ኣይነምልኽን፣ ኣብ ሰባት ኣይንሰግድን እናበሉ ብሰይፍን ብሓውን ብኣራዊትን ዝተበልዑ እዩ። እግዚኣብሔር ኣምላኽ ከብርሃሎም ንዘለኣለም ዓለም እውን ክነግሱ እዮም። ተስፋ ክርስትና እምበኣር እዚ እዩ። ክብሪ ንዝኽሪ ስሙ ይኹን። ምኽንያቱ ሃዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 16 እንታይ ኢሉ ኣሎ? ተስፋና ብክርስቶስ ኣብዚ ምድሪ እዚ ጥራይ እንተዝኸውን ካብ ኩሉ ሰብ ነደንግጽ ምኾንና ነይርና። ክብሪ ንዝኽሪ ስሙ ይኹን። ስለዚ እዚ ተስፋ ዘለና እግዚኣብሔር ኣምላኽ ከብርሃሎም ንዘለኣለም እውን ክነግሱ እዮም እሞ ድሕሪ ደጊምሲ ለይቲ ኣይክኸውንን፣ ብርሃን ቀንዴልን ብርሃን ጸሓይ እውን ኣይከድልዮም። ምኽንያቱ ንባዕሎም እቶም ደቂ ኣምላኽ ከም ጸሓይ ክበርሁ እዮም እዩ ቃል ኣምላኽ። ኣብ ዳንኤል ምዕራፍ 12 ቁጽሪ 3፣ እቶም ጠቢባን ከም ምንጽብራቕ ጠፈር፣ እቶም ንብዙሓት ናብ ጽድቂ ዝመርሑ ኸኣ ከም ከዋኽብቲ ንዘለኣለም ክበርሁ እዮም ኢሉ። ምስኣቶም ዝጸንበረና። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ቃል ኣምላኽ እዚ እዩ። ቃል ኣምላኽ ህይወትናን ግን ከመይ ኣሎ እዩ። ስለዚ እቲ መልእኽቲ ናይ ቅድስቲ ቤተ ክርስቲያን ከምቲ ኩሉ ግዜ ኣብዚ ርእስቲ እዚ ንብሎ፣ እዚ ኣገልግሎት እዚ ናይ ስብከት ኣገልግሎት ኣይኮነን፣ ናይ ትምህርቲ ኣገልግሎት እውን ኣይኮነን። እዚ ኣገልግሎት እዚ ነብስና ብቓል እግዚኣብሔር ንርእየሉ፣ ንቓል እግዚኣብሔር ከም መስትያት ኣቐሚጥና ኸኣ ንህይወትና መገድና ንመዝነሉ እዩ። ስለዚ ነብሰይ ንእግዚኣብሔር ኣመስግኒ፣ ክሳዕ ዘለኹ ንኣምላኽ ከመስግኖ። እታ ቀዳመይቲ ነጥቢ እሳ እያ። ስለዚ ኩሉ ግዜ ዲና ነመስግን? ክጥዕመና ከሎ ዲና ነመስግን? ክጽብቐልና ከሎ ዲና ነመስግን? ክቐንዓልና ከሎ ዲና ነመስግን? ክጽግመና ከሎ፣ ዝሓሰብናዮ ኣብ ዘይሰለጠና ኸ ነግሮምርም ዶ? ምስጋና ንገድፎ ዶ? ንምስጋና ብኻልእ ንትክኦ ዶ? ንነብስና እናሓተትና መልሲ ክንረኽበላ። ምኽንያቱ ነብስኻ ምግሳጽ ኢሎም ኣቦታት፣ ተግሳጸ ነብሲ ኢሎም ኣብ መጽሓፈ መነኮሳት፣ ነብስኻ ምግሳጽ ኣየኹሪ። ሰባት ክግስጹኻ ከለዉ፣ ሰባት ክነቕፉኻ ከለዉ ሕማቕ ይስምዓካ። ነብስኻ ባዕልኻ ክትወቕሳ ከለኻ ግን ዓቢ መድሃኒት እዩ ዝኸውን። ስለዚ እታ ቀዳመይቲ ኩሉ ግዜ ነመስግን ዲና? ኣብ ትሕቲ ዝኾነ ይኹን ኩነታት ዲና ነመስግን? ንምስጋና ምጉርምራም ዝተካእናሉ መዓልቲ፣ ንምስጋና ተስፋ ምቑራጽ ዝተካእናሉ መዓልቲ፣ ንምስጋና ብምምራር ዘሕለፍናዮ መዓልቲ ኣሎ ዶ? ክብሪ ንዝኽሪ ስሙ ይኹን። እንተልዩ ጠጠው ከነብሎ፣ እቲ ዝሓለፈ ክንስሓሉ፣ ንዝመጽእ ኸኣ ኩሉ ግዜ ኣብ ምስጋና ህይወት ከንብረና። እታ ናይ ምስጋና ህይወት ለገባሪ፣ ነኣኩቶ ለገባሪ ሰናያት ትብል ኣቦታት ኩሉ ግዜ ዝደግምዋ ኣብ መጽሓፍ ጸሎት እውን ሰፊራ ዘላ፣ ኩሉ መዓልቲ ስለ ኩሉ ነገር ኣብ ትሕቲ ኩሉ ኩነታትን ምእንቲ ኩሉ ኩነታትን ነመስግነካ። እታ ካልኣይቲ ኣብ ሰበ ስልጣን ኮነ ኣብ ሰብ ሓይሊ ዘይምውካል። ንግዚኡ ረብሓ ክህልዎ ክእል፣ ንግዚኡ ሽመት ክህልዎ ክእል፣ ንግዚኡ ጠቕሚ ክህልዎ ክእል። ኣብ ትሕቲ ዝኾነ ይኹን ግን እቲ ንኣምላኽ ዝግባእ ትውክልቲ ንሰብ ከይንህቦ፣ ነብስና ክንርኢ፣ ንሰብ ከነፍቅሮ፣ ንሰብ ከነኽብሮ፣ ነቶም ዘዝግብኦ ክንቦ፣ እቲ ንኣምላኽ ዝግባእ ትውክልቲ፣ ተወክሎ፣ እቲ ንኣምላኽ ዝግባእ ተኣምኖ ግን ብፍጹም ንዝኾነ ይኹን ሰብ፣ ንዝኾነ ይኹን ኣካል ክወሃብ ከም ዘይብሉ። እታ ሳልሰይቲ ኸኣ ተስፋና ኣብ ኣምላኽ ያዕቆብ ጥራይ ክኸውን። ያዕቆብ ኣብ በረኻ ክሓልፍ ከሎ፣ ኣብቲ ሰብ ዘይብሉ በረኻታት ክነብር ከሎ፣ በቲ ሽግር ክሓልፍ ከሎ፣ ሓንቲ መዓልቲ እውን ያዕቆብ ኣማሪሩ፣ ሓንቲ መዓልቲ እውን ያዕቆብ ተስፋ ቆሪጹ ንድሕሪት ተመሊሱ ዝብል ኣይተጻሕፈሉን። ኣምላኽ ያዕቆብ ዝረድእቱ ተስፍኡ እግዚኣብሔር ዝገበረ ሰብ ብፁዕ ኢሉ። እታ ራብዓይቲ ጸጋታት ረድኤት እግዚኣብሔር ኣብቶም ዝጽበይዎ። ንእግዚኣብሔር እንተተጸቢናዮ እግዚኣብሔር ዝርስዕ ኣምላኽ ከም ዘይኮነ፣ ገፋዒ ኣምላኽ ከም ዘይኮነ፣ ካብቲ መገዲ እግዚኣብሔር እንተ ደኣ ወጺና ኸኣ ኩሉ ነገር ከም ዘይቀንዓና፣ ምኽንያቱ ምጥዋይ መገዲ ረሲኣን ንመገዲ ረሲኣን ግና ይጠዋውያ እዩ። ካብቲ መስመር እግዚኣብሔር፣ ካብቲ መገዲ እግዚኣብሔር እንተ ደኣ ወጺና ዕንወት፣ ጥፍኣት፣ ክሳራ፣ ንድሕሪት ምምላስ እምበር ካብ ሕጊ እግዚኣብሔር ወጺኡ ዝተዓወተ ዋላ ሓደ ኣካል የለን። ስለዚ መገድና ኩሉ ግዜ መገዲ እግዚኣብሔር፣ ቃል እግዚኣብሔር፣ ሕጊ እግዚኣብሔር ክኸውን። እሱ ስለ ዝኾነ እዩ ልበ ኣምላኽ ዳዊት ኣብ መዝሙር ዳዊት 119 ቁጽሪ 105 ቃልካ ንእግረይ መብራህቲ ንመገደይ ከኣ ብርሃን እዩ። ስለዚ ኩሉ ግዜ በዚ ህያው እዚ ቃል እንተ ደኣ ተመላሊስና እግዚኣብሔር ንመገዲ ጻድቃን እንታይ ይገብራ? ንመገዲ ጻድቃን ይፈልጣ እዩ። ንመገዲ ጻድቃን እግዚኣብሔር ይፈልጣ እዩ፣ መገዲ ረሲኣን ግና ክትጠፍእ እዩ። ስለዚ በዚ ቅዱስ ቃል፣ በዚ ቅዱስ ኣስተንትኖ እዚ ዋላ ገፊሕ ይምሰል፣ ዋላ ጥዑም ይምሰል፣ ዋላ ጽቡቕ ይምሰል፣ ዋላ ዓወት ዘለዎ፣ በረኸት ዘለዎ ይምሰል፣ እቲ ገፊሕ መገዲ ምስ ቃል እግዚኣብሔር ዝጻረር፣ ኣንጻር እግዚኣብሔር ዝኸይድ ዘበለ ኩሉ ጉዕዞ መወዳእትኡ ጥፍኣት እዩ። ብዙሓት ክኸድዎ ክእሉ እዮም፣ መማህራን ክኸድዎ ክእሉ እዮም፣ ፈላጣት ክኸድዎ ክእሉ እዮም፣ ሰበኽቲ ጳጳሳት ክኸድዎ ክእሉ እዮም። እቲ ገፊሕ መገዲ ግን ኩሉ ግዜ መወዳእትኡ ጥፍኣት እዩ። ስለዚ በቲ ጸቢብ ኣፍ ደገ ንምእታው እንታይ ግበሩ? ተጋደሉ እዩ። ወንጌላዊ ቅዱስ ሉቃስ ብዙሓት ብኡ ክኣትዉ እናደለዩስ ግን ኣይኮነሎምን። እንታይ ስለ ዝኾኑ? ኣብ እግዚኣብሔር ስለ ዘይተወከሉ። ነቲ ምእታው፣ ነቲ ናብ ጸቢብ መገዲ ምጉዓዝ እውን ብዘይ ብኡ ዋላ ሓንቲ ክንገብር ኣይንኽእልን ኢና። ወዘእንበሌየሰ ኣልቦ ዘትክሉ ገቢረ ወኩሎ ዘትገብሩ በስመ ዚኣየ ግበሩ። ኣብ ወንጌል ዮሃንስ ምዕራፍ 15 ቁጽሪ 5 ብዘይ ብኣይ ዋላ ሓንቲ ክትገብሩ ኣይትኽእሉን ኢኹም እሞ፣ እትገብርዎ ዘበለ ኩሉ ብስመይ ምሳይን ግበርዎ ኢሉ። እቲ ሻዱሻይ ዘለኣለማዊ መንግስትነት እግዚኣብሔር። መንግስትነት እግዚኣብሔር መወዳእታን መጀመርታን ዘይብሉ ዘለኣለማዊ መንግስቲ እዩ። እቶም ኣብኡ ዝውከሉ ምስኡ ክነብሩ ዝወሰኑ ብቃሉ ዝወድኡ ከዓ ንዘለኣለም ምስኡ ይነግሱ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሰሚዕና ክንገብር ጌርና ክንጸድቕ ናይ እግዚኣብሔር ቅዱስ ፍቓድ ይኹነልና። እግዚኣብሔር ኣብ መድረኽ ወፂና ክንዛረብ ጥራይ ዘይኮነስ ነቲ ቃል ክንነብረሉ ኢና ተፀዊዕና እሞ ነቲ ቃል ዘንብር ሓይሊ መንፈስ ቅዱስ ምሳና ክኸውን ቅዱስ ፍቓድ ይኹነልና። ንመልእኽቲ ቅድስቲ ቤተ ክርስቲያን ጽን ኢልኩም ስለ ዝሰማዕኹሞ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ንሕና እንተሊና እግዚኣብሔር ከዓ እንተፈቐዶ ኣብ ዝመጽእ ጉባኤና ናይ ፍርቂ ለይቲ ጸሎት ኢና ክንርኢ። ናይ ሽዑ ሰባት ይበለና። ስለ ቃላቱ እግዚኣብሔር ዝተመስገነ ይኹን።